حمدنا حليفنا يهدل نطف ماي بحرنا سلذي دمايو كسكينا يوبرت مسلعتي غفلنا حربنا يحرنا ህዝባዊ ጻውዒት ይኣክል ኦስሎን ዊከንድ ኖርዌይ አልሳዊ ሰላምታና ብቀዳም አብ ህይወትኩም ምሉ ጠናን አብስራሕኩም አወትና ሳልጦን ንምነየልኩም ቀጽልና ንዕለት 24 ወርሒ 1920 ንነካይዶ ኣገዳሲ ህዝባዊ ኣኼባት ተታሒዙ ዘሎ መደብ ከምዚ ዝስዕብ ይኸውን ኣብ ሓላፍነት ዝፀንሐት ኮሚቴ ይኣክል ኦስሎን ዊከንድን ንዝኣዘሎ ተንቀሳቐስን ዘይንቀሳቐስን ንብረት ከምኡውን ሙሉእ ሓላፍነታን ህዝቢ እተረክበሉን ሓዳስ ኣካያዲት ኮሚቴ ይኣክል ኦስሎን ዊከንድን ትምረፀሉ ዕለት ስለ ዝኾነ ኩሉ ቅዱስ ኤርትራዊ ደላይ ፍትሒ ተቐማጣይ ኦስሎን ዊከንድን ኣብዚ ዕለት ሲ ክርከብን ቃሱ ክቕልስን ብኽብሪ ንዕድም ኣኼባ ነካይደሉ ዕለት ቀዳም ዕለት 24 ወርሒ 1920 ኣኼባ ዝካየደሉ ኣድራሻ ትባይታ ባየን 158 ትባይታ ኦስሎ ዝጅመረሉ ሰዓት ልክዕ ሰዓት 15 ወይ ከዓ ሰዓት 3 ድሕሪ ቀትሪ ኮይኑ ኣብ ሰዓትና ክንርከብ ብትሕትና ነተሓሳስብ ንዝያዳ ሓበሬታ በዚ ዝስዕብ ቁፅሪ ደውሉ 98 85 92 35 45 77 15 35 ዓወት ንውፁእ ህዝቢ ኤርትራ ጊዜያዊት መንጎኛ ይኣክል ኦስሎን ዊከንድን ብድሓን ምፁ ሰላይ ንቅሙ መሬት መቐጥሎ ኣይትከቐመተሉ ሻምላኻ ንዕሎ ኣማኼን ስራየ ኮለጉ ዘይደንክል ኣማኼን ስራየ ኮለጉ ዘይደንክል ብምሕርትን ሕበርካ ደሽኩሉ ሳሕል ንዕልት ኣክብ ውዳይና ንዕልል